نستوعل مبار إسرائيلوين كم مدر جبسي كوصون كلو كندي سب كم زوج نفلدو لعل عسر عمت زبولو تراي كوصرهم يلو شدش ميتن حدن شحن شو عتميتن سلاسان سب كم مدر جبسي وصي زي እግዚአብሔር ካብ ግብፃውያን አድሒን ወዶ ነዚ 600 ሓደን ሽሕን 730 ዝኣክል ህዝቢ እግዚአብሔር ብባሕሪ ኤርትራ አሳጊሩ ወዶ መና አብሊዕ ወዶ ካብ ኮሑ ማይ አፈልፊል አሲ ወዶ ግናኸ እዞም ኩሎም ዶ ናብ ከነአን ናፍታ እግዚአብሔር ከም ፍቃዱን መደቡን ስኒ ምድር ርስቲ ኢሉ ዘዳለዋ ቤት ሃገርሲ እዚ ሁሉ ሽሕ ህዝቢ አቲዶ ኢልና ሓሲብና ንፈልዶ ዘገርም ዝሕዝኒ ግን ካክም ፈልጦ ዝግባአና ሓቂ ዘገርም ነገር ካብ 617 ዝኣክል ህዝቢ ክልተ ሰባት ጥራይ ንከነአን ኣትዩ ክርስትና እቶም ጽዋዓት ብዙሓት እዮም حريات جنا وحدات يوم كم تنحنا لومي ملاقص تخوينا إن اللاقص قلو زلنا كي مثلنا خنتنك يقبأنا